መንፈስን ከነምልኾ፣ ዝተገብረልና ኸዓ ክንዝክር፣ ዘኪርና ኸዓ ክብሪ ሒዝና ናብኡ ክንመጽእ ዕድል እዩ ንኣና። እዚ ሓለፋ እዩ ንኣና። ኣብዚ ምእካብና ናቱ መርኣያ እዩ፣ ናቱ መግለጺ እዩ። እግዚኣብሔር ዝተመስገነ ይኹን። ስለዚ ብዙሕ ግዜ ምናልባት እዚ ናይ ኢስተር ወይ እውን ናይ ፋስጋ ወይ እውን ናይ ትንሳኤ ኣከባብራ ካብ ልደትሲ ዝነከየ መስል ክንሪኦ ከለና ኣብ ብዙሕ ማለት እዩ። እቲ ቀንዲ ክኽበር ዘለዎ ግን እዚ ቅንያት እዚ እዩ። እዚ ቀንዲ ክኽበር ዘለዎ ግን ሞቱን ትንሳኤኡን እዩ። ሽዑ ለውጢ መጺኡ፣ ሽዑ ዕርቂ መጺኡ፣ ሽዑ ምሕዳስ መጺኡ፣ ሽዑ መንግስቲ ኣምላኽ ምስፋሕ መጺኡ፣ ሽዑ ወንጌል ምጉያይ ጀሚሩ። ኣምላኽ ይመስገን። ሽዑ መንፈስ ቅዱስ ወሪዱ። ስለዚ ትንሳኤ መቐይሮ እዩ። ኣብ ታሪኽ መቐይሮ፣ ኣብ ፖለቲካ መቐይሮ፣ ኣብ ደቂ ሰባት መቐይሮ፣ ኣብ ሃይማኖት ኢና ኢሎም ሒዞሞ ዝነበሩ መቐይሮ፣ ንኹሉ ፈርከሽከሽ እናበለ ስዒሩ ዝወፅእ ብትንሳኤ ጎይታ ናይ እግዚኣብሔር መንግስቲ እዚ ምድሪ እዚ ክትሰፍሕ ጀሚራ። እናሰዓረት ካብ ጫፍ ናብ ጫፍ ከኣ በጺሓ ኣላ። ክብሪ ንኣምላኽ ይኹን። ሰዓሪት መንግስቲ ብዝተንስአ ጎይታ ስለ ትምራሕ፣ ቅድሚኡ ዝተንስአ የለን፣ ድሕሪኡ ዝተንስአ የለን። መለኸት ምስ ተነፍሐ ጥራይ ንሕና ክንትንስእ ኢና፣ እቶም ሰዓብቱ ማለት እዩ። ኣምላኽ ዝተመስገነ ይኹን። ስለዚ ጎይታ ኢየሱስ ምስ ተንስአ ንደቀ መዛሙርቱ ካብ ዝተዛረቦም ቀንዲ ነገር ገለ ሓሳብ ክንርኢ ኢና እሞ ናብቲ ካልእ ከኣ ክንሰግር ኢና። ጎይታ ኢየሱስ ምስ ተንስአ ንደቀ መዛሙርቱ ዝተዛረቦም ቀንዲ ነገራት ማለት እዩ። ኣብ ማቴዎስ 28 ኣብዚ ሒዝናዮ ዝጸናሕና ክፍሊ ካብ 18 ጀሚረ ከንብብ እየ። ማቴዎስ 28 ካብ 18። የሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ኩሉ ክሕልዉ ኸዓ እናመሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። ኣምላኽ ዝተመስገነ ይኹን። ኣብ ምድሪ ክመላለስ ከሎ በተን 3 ዓመትን ፈረቓን ጎይታና ኢየሱስ ክርስቶስ ብዙሕ ዝዓይነቱ ትምህርቲ ምሂርዎም እዩ ንደቀ መዛሙርቱ፣ ነቶም ህዝቢ እውን እምህሮም ነይሩ እዩ። ድሕሪ ትንሳኤኡ ግን ካብ ዝተዛረቦ ንደቀ መዛሙርቱ ካብ ዝሃቦ መምርሒ ወይ ትእዛዝ እንተርኢና ግን ስልጣን ተዋሂብኒ እዩ። ንስኻትኩም ከኣ በዚ ንዓይ ዝተዋህበ ስልጣን ኪዱ ንገሩ። ቅድም ዞም ደቅና እንታይ ኢሎም ዝምሩ ነይሮም? የሱስና ተንሲኡ ብስራቱ ኪዱ ንገሩ። ኣምላኽ ይመስገን። ንደቀ መዛሙርቱ ብዕጹው ገዛ ከለዉ ምስ መጾም እሞ ሰላም ንዓኻትኩም ይኹን ምስ በሎም፣ ነይሁድ ፈሪሖም ንኣና እውን ክቐትሉና እዮም ኢሎም ብራዕዲ ኣብ ዝሃለዉሉ እዋን ብዕጹው ገዛ ሓሊፉ መጺኡ ኣብ ማእከሎም ተረኺቡ፣ ሰላም ንዓኻትኩም ይኹን፣ ሰላም ንዓኻትኩም ይኹን ኢልዎም። እቲ ቃሉ ተራ ቃል ኣይኮነን። ነታ ዝፈርሐት ነፍሲ ዘህድእ እዩ፣ ዘዕርፍ እዩ፣ ሰላም ዝህብ እዩ። ጎይታ ክዛረበካ ጥዑም እዩ፣ ይልውጥ እዩ ድምፁ። ስለዚ ባህ ኢልዎም ተሓጒሶም። ብምትንሳኤይ ምሕጓስኩም ጽቡቕ ነገር እዩ። ብምትንሳኤይ ምጽንናዕኩም ጽቡቕ ነገር እዩ። ግን ንሱ እኹል ኣይኮነን። ክትገብርዎ ዝግብኣኩም ነገር ኣሎ። ኪዱ ንፍጥረት ኩሉ ወንጌል ንገሩ። ስለዚ ብዛዕባ ትንሳኤ ሰለብሬት ክትገብር ጽቡቕ ነገር እዩ፣ ግን ምስኡ ኸዓ ሓላፍነት ኣሎ፣ ምስኡ ኸዓ ሕድሪ ኣሎ። ሕድሪ ኸዓ ኬድካ ወንጌል ክትነግር፣ ወንጌል ብዝነገርካ መጠንከ ኣነ ምሳኻ ክኸውን እየ። ኣነ ዝያዳ ትርድኣኒ እዛ ክፍሊ እዚኣሲ እንታይ እዩ? ጎይታስ ህላውነቱ ዝያዳ ዝስምዖምን ዝፍለጦምን ነቲ ሕድሪ ዝፍጽሙ ሰባት እዮም። ነቲ እተባህለ ነገር ዝገብሩ እዮም። ምኽንያቱ እታ ቃል እንታይ እያ ትብል ዘላ? ስለዚ ኺዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ክሕልዉ ኸዓ እናመሃርኩም ደቀ መዛሙርቲ ግበርዎም። ንሳቶም እዚ ክገብሩ ከለዉ ጎይታ ኸዓ እንታይ ኢሉ ኣሎ? እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ወይ እውን ኣብ ጸጽባሕ ምሳኻትኩም ክኸውን እየ። ንእኡ ከተገልግል ከለኻ፣ ንሽሙ ክትእመን ከለኻ፣ ንእኡ ክትዓየሉ ከለኻ፣ ንሱ ኸዓ ምሳኻ ኮይኑ ነቲ ትብሎ ቃል የጽንዖ ማለት እዩ። ክብሪ ንስሙ ይኹን። ስለዚ ትንሳኤ ክንዝክር ብጣዕሚ ዘሐጉስ ነገር እዩ። ዓቢ መቐይሮ ዝኾነሉ ነገር እዩ። ንሕና ብህይወት ናይ ምንባርና ምስጢር እዚ ትንሳኤ እዚ እዩ። ግን ጎኒ ጎኒ ኸዓ ግበርዎ ዝበለና ነገር ኣሎ፣ ንኽብረትና ዓስቢ ክንረክብ ምእንቲ። ስለዚ ንርእስና ጥራይ ሒዝናዮ እዚ ነገር እዚ ደው ክንብል ፍቓድ ኣምላኽ ኣይኮነን። ሰብ እኳ ቀደም ኣብ ዓዲ ከለናሲ ዝኾነ ነገር ክትሓምም ከለኻ፣ ኣንታ እዚ ቆጽሊ እዚ እኮ ወቒጥካ ወቒጥካ እንተሰቲኻ ተር ክትብል ኢኻ ብለካ፣ ተር ክትሓዊ ኢኻ ብለካ። ርግጽነት እኮ ይብሉን። ሎሚ ኸዓ ንሓጥእ ነፍሲ፣ ኣብ ጭንቀት ዘላ ነፍሲ፣ ኣብ ጸበባ ንዘላ ነፍሲ፣ ጎይታ የሱስ ተትረክብ እኮ እሱ ፍቱን መድሃኒት እዩ እኮ። እሱ ከዕርፈካ፣ እሱ ከዕርፈኪ ይኽእል እዩ እኮ ክትብል ከለኻ፣ ነቲ ካብ ኣፍካ ዝወፀ ቃል ሓቅነቱ ኣብታ ነፍሲ እቲኣ ጎይታ የሱስ እቲ ምሳኻ ዘሎ የጽንዖ፣ ይሓትሞ። እቲ ንቓል ባሮቱ ዘኽብር፣ ንመልእኽቲ ናይቶም ልኡኻቱ ዘኽብር ኣምላኽ ኩሉ ሳዕ እሙን እዩ። እግዚኣብሔር ይመስገን። ስለዚ ጻዕቂ ህላውነቱ ዶ ብዝያዳ ክስምዓና ንደሊ? ብስራቱ ንንገር፣ ትንሳኤኡ ንንገር። እግዚኣብሔር ዝተመስገነ ይኹን። ምስኡ ተመሳሳሊ ኣብ ዮሃንስ 21 ጎይታና ኢየሱስ ዝተዛረቦ ድሕሪ ትንሳኤኡ ወይ እውን ዝተላቦ ወይ እውን ዝሃቦ ሕድሪ፣ ኣብዚ ኸዓ ንጴጥሮስ ዝተዛረቦ ክንርኢ ኢና። 21:15። ወንጌል ዮሃንስ 21:15። ምስ ተመስሑ ኸዓ የሱስ ንስምዖን ጴጥሮስ፣ "ስምዖን ወዲ ዮና፣ ካብዚኣቶም ኣብሊጽካ ዶ ተፍቅረኒ ኢኻ?" በሎ። ንሱ ኸዓ፣ "እወ ጎይታይ፣ ኣነ ከም ዘፍቅረካ ንስኻ ትፈልጥ ኣለኻ" በሎ። ንሱ፣ "ዕያውተይ ኣብልዕ" በሎ። ከም ብሓድሽ ከኣ ካልኣይ ግዜ፣ "ስምዖን ወዲ ዮና፣ ተፍቅረኒ ዶ ኢኻ?" በሎ። ንሱ፣ "እወ ጎይታይ፣ ኣነ ከም ዘፍቅረካ ንስኻ ትፈልጥ ኣለኻ" በሎ። ንሱ፣ "ኣባጊዐይ ሓሉ" በሎ። ሳልሳይ ድማ፣ "ስምዖን ወዲ ዮና፣ ተፍቅረኒ ዶ ኢኻ?" ስለ ዝበሎ፣ ጉህዩ፣ "ጎይታይ፣ ንስኻ ኩሉ ትፈልጥ ኣለኻ፣ ኣነ ከም ዘፍቅረካ እውን ትፈልጥ ኣለኻ" በሎ። የሱስ ከኣ፣ "ኣባጊዐይ ኣብልዕ።" እዚኣ ኸኣ ድሕሪ ትንሳኤ ንሃዋርያ ጴጥሮስ ንኹሎም ሃዋርያት ከኣ እተዋህበት። እቲኣ ወንጌል ምንጋርያ፣ እቲኣ ወንጌል ምስርጫውያ፣ እዚኣ ኸኣ እተን ብወንጌል ዝተረኸባ ነፍሳት ከኣ እንታይ ምግባር እዩ? መብላዕ፣ ምሕላው፣ ምብላዕ። እዚ ግበር። "ተፍቅረኒ ዶ ኢኻ?" ኢሉ ኣጽኒዑ ክሓቶ ከሎ ንርኢ። "ከም ዘፍቅረካ ንስኻ ትፈልጥ ኢኻ። እምበኣር ንዓይ ከም ተፍቅረኒ መግለጺኡ ንዓይ ከተገልግለኒ ከለኻ እዩ። ብዛዕባይ ክትምህር ከለኻ እዩ፣ ብዛዕባይ ክትነግር ከለኻ እዩ፣ ብዛዕባይ ከተበስር ከለኻ እዩ።" ንጎይታ ኢየሱስ ሎሚ ነፍቅሮ ዲና? ብዛዕባኡ ንዛረብ። ብዛዕባኡ ንዛረብ። ወዲ ብዛዕባ ዘፍቅራ ሕጽይቱ ወይ ሕጽይቲ ብዛዕባ ተፍቅሮ ሕጹያ ተዛሪቦም ኣይውድኦምን እዩ። ተዛሪቦም ኣይውድኦምን። ንሱ እኮ፣ ንሳ እኮ እናተባህለ እንተሰሚዕካዮም፣ ሰማዕ እንተረኺቦም ብዙሕ እዮም ዝዛረቡ። ብዛዕባ ጎይታ የሱስ ከድኣ እሞ፣ ብዛዕባ ጎይታ የሱስ ካብ ህይወትካ ነቒልካ፣ ዋ፣ ዘይረምሰስካዮ፣ ዘይሰማዕካዮ፣ ዘይጠዓምካዮ ኣይንገርን እዩ። ግን ዝጠዓምካዮ፣ ዝረምሰስካዮ፣ ኣዒንትኻ ዝረኣዮ፣ ኣሎ እኮ። ስለዚ ሓቀኛ ምስክር ኢኻ፣ ሓቀኛ ምስክር ኢኺ ማለት እዩ እኮ። ዝረኣኻዮን ዝሰማዕካዮን ዝጠዓምካዮን ኢኻ ትዛረብ፣ ኢኻ ትነግር። ኣምላኽ ዝተመስገነ ይኹን። ጎይታና ኢየሱስ ኣብ ግብረ ሃዋርያት 1:8 እውን እንታይ እዩ ኢልዎም? ድሕሪ ትንሳኤ እዩ እዚ እውን፣ መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ የሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም። ክርስትያን ኣብ ዝኸዶ ብርሃን ዓለም እዩ። ክርስትያን ኣብ ዝኸዶ ጨው ምድሪ እዩ። እቲ ህይወትካ ይዛረብ እዩ። ክርስትያን እንተኾይንካ ናይ ብሓቂ ንክርስቶስ ተለቢስካ ጨኪንካ ትስዕቦ እንተሊኻ እቲ ህይወትካ ብርሃን እዩ፣ ዘይክወል ብርሃን። ኣምላኽ ዝተመስገነ ይኹን። ስለዚ ጎይታ የሱስ እዚ እዩ ኢልዎም። ሓንቲ ኣብ ወንጌል ዮሃንስ 21 ብግብሪ ዘምሃሮም ከኣ፣ ብግብሪ ዘምሃሮም ወይ ብግብሪ ዝተዛረቦም ነገር ከኣ ኣብ ዮሃንስ 21፣ ካብ ፍቕዲ 4 ጀሚረ ከይነውሓና፣ ካብ ፍቕዲ 4 ጀሚረ ከንብብ እየ። ዮሃንስ 21 ካብ 4። ምድሪ ምስ ወግሐ የሱስ ኣብ ገምገም ደው በለ። እቶም ደቀ መዛሙርቱ ግና የሱስ ምዃኑ ኣይፈለጡን። የሱስ ከኣ፣ "ደቀይ፣ ገለ ዝብላዕ ዶ ኣለኩም?" በሎም። ንሳቶም፣ "የብልናን" ኢሎም መለሱሉ። ንሱ ኸኣ፣ "ነቲ መርበብ ናብ የማን ጃልባ ኣቢልኩም ደርብይዎ እሞ ክትረኽቡ ኢኹም" በሎም። ሽዑ ደርበይዎ እሞ ካብ ብዝሒ እቲ ዓሳ እተላዕለ ምስሓቡ ሰኣኑ። እቲ የሱስ ዘፍቅሮ ወደ መዝሙር ከኣ ንጴጥሮስ፣ "ጎይታና እምበር እዩ" በሎ። ስምዖን ጴጥሮስ ድማ ጎይታ ምዃኑ ምስ ሰምዐ፣ ጥራዩ ነበረ እሞ ክዳኑ ተዓጢቑ ናብ ባሕሪ ዘለለ። እቶም ካልኦት ደቀ መዛሙርቲ ድማ ካብ ምድሪ ኣስታት 200 እመት ጥራይ ርሒቖም ነበሩ እሞ፣ ነቲ ዓሳ ዝመልአ መርበብ እናሰሓብዎ ብጃልባ መጹ። ናብ ምድሪ ምስ ወረዱ ኸኣ፣ ጓህርን ዓሳ ኣብ ልዕሊኡን እንጌራን ረኣዩ። እግዚኣብሔር ይመስገን። እዞም ደቀ መዛሙርቲ እዚኦም ብመሪሕነት ጴጥሮስ እሞ ዓሳ ንግፈፍ ተባሂሎም ከይዶም፣ ግን ሓንቲ ዓሳ ኣይረኸቡን። ጎይታ ኢየሱስ ኣማዕድዩ ኩነታቶም ፈሊጡ መጺኡ ብገምገም ባሕሪ፣ "ናብዚ ቢልኩም ደርብይዎ" ኢልዎም። ደሓር ዘይተኣደነ ዓሳ ረኺቦም። ደሓር ግን "ጎይታ እዩ እኮ" ኢሉ ዮሃንስ እዩ መጀመርያ ለልይዎ። "ጎይታ እዩ እኮ፣ ኣብ ሰማይ ጎይታ፣ ኣብ ምድሪ ጎይታ፣ ኣብ ልዕሊ ባሕሪ ጎይታ፣ ኣብ ልዕሊ ዓሳታት ጎይታ።" ዘገርም እዩ። ካብ ሰብ ንላዕሊ እቶም ዓሳታት ሰሚዖም ይእዘዝዎ። ትኽ ኢሎም ናብቲ መርበብ ኣትዮም። ብዘይ ብኡ ፍረ የለን፣ ብዘይ ብኡ ዓወት የለን፣ ብዘይ ብኡ ምስላጥ የለን። "ገፈፍቲ ዓሳ ዲኹም? ገፈፍቲ ሰብ ክገብረኩም እየ" ኢልዎም ኣይኮነን? ሕጂ ኸኣ ክትከዱ፣ ክትምስክሩ፣ ዓወት ዝህበኩም፣ ምርኮ ዝህበኩም ኣነ እየ እዩ። ብጀካይ ገለ እኳ ክትገብሩ ኣይኮነልኩምን እዩ። ንኣይ ክትዓዩ ከለኹም፣ ንኣይ ክትጎዩ ከለኹም ከኣ ዘድልየኩም ዘበለ ዘዳልወልኩም ኣነ እየ። እቲ ዝተንስአ ጎይታ ነቲ ምሉእ ለይቲ ደኺሞም ዘይረኸብዎ፣ ንሱ ግን ብኸመይ እዩ ገይርዎ እንድዒ? ጓህሪ፣ ተጠብሰ ዓሳ፣ እንጀራ ተዳልዩሎም፣ "ንዑ ብልዑ።" ንጎይታ ኣገልጊልካ ጾምካ ኣይትሓድርን ኢኻ። ንጎይታ ጎይኻ ብዘይ ዓስቢ ትተርፍን ኢኻ። ንዕኡ ኢንቨስት ዝገበርካዮ ግዜ ተዓጻጻፊ ኮይኑ እዩ ዝመጸካ። እግዚኣብሔር ይርኢ እዩ። እግዚኣብሔር ከዓ ዓስቢ ይህብ እዩ። መን እዩ ሎሚ ንጎይታ ኢሉ ዋጋ ዝኸፍል? እግዚኣብሔር ኣብ ምዱብ ግዜኡ ጎደሎኻ ዝመልእ ንሱ እዩ። ክብሪ ንስሙ ይኹን። ስለዚ ኣብዚ ክፍሊ እዚ እንታይ ኢና ንርኢ? ጎይታና ኢየሱስ ክርስቶስ ዝያዳ ብዛዕባ ወንጌልን ብዛዕባ ጉስነትን ክላበዎም ከሎ ንርኢ። እዚ ክገብሩ ከለዉ ኸዓ ንሱ ኣብ ጸጽባሕ ምስኦም ከም ዝኸውን፣ ንሱ ኣብ ጸጽባሕ ከዓ ድሌቶም ዘበለ ከም ዘማልኣሎም ካብዚ ክፍሊ እዚ እዚ ኢና ንርዳእ። ካልእ ትንሳኤ ኣገዳስነቱ እንታይ እዩ እንተልና፣ ኣገዳስነት ትንሳኤ፣ ትንሳኤ ክንሓስብ ከለና ሲ ጎይታና ኢየሱስ ክርስቶስ ብምትንስኡስ ዝኾነ ነገር እንታይ እዩ እንተልና፣ ኣምላኽነቱ ወይ እውን ወዲ ኣምላኽ ምዃኑ ተረጋጊጹ። በዚ ትንሳኤ እዚ ቃል ኣምላኽ ክንርኢ ኢና። ኣብ ዮሃንስ 19:7፣ ዮሃንስ 19:7፣ ኣይሁድ ዝብልዎ ወይ እውን ብዛዕባኡ ዝነበሮም ጉጉይ ርድኢት ክንርኢ ኢና እሞ፣ ደሓር፣ እዚ ብኸመይ ከም ተዓረየ ክንርእዮ ኢና። 7፣ ኣይሁድ ከኣ ንሕና ሕጊ ኣሎና፣ ንሱ ንርእሱ ወዲ ኣምላኽ ገይሩ እዩ እሞ፣ ከም ሕግና ክመውት ይግብኦ እዩ ኢሎም መለስሉ። ከም ሕግና ክመውት እዩ። ንርእሱስ ወዲ ኣምላኽ እየ ኢሉ። ስለዚ ነዚ ከም ሓቂ ኣይወሰድዎን። እዚ ጸርፊ እዩ፣ እዚ ብላስፈሚ፣ እዚ ክብሪ ኣምላኽ ንርእስኻ ምውሳድ እዩ ኢሎም ካብቲ ኣይሁድ ተቖጢዖም ንጎይታና ኢየሱስ ክርስቶስ ዝጻረርዎ ነበሩ፣ ወዲ ኣምላኽ ስለ ዝበለ እዩ። ስለዚ ትንሳኤ ግን ወዲ ኣምላኽ ምዃኑ ዘረጋገጸ ተርእዮ እዩ። ኣብ ማርቆስ 15:39፣ ማርቆስ 15:39፣ ካብቶም ንጎይታና ኢየሱስ ክርስቶስ ዝሕልዉ ዝነበሩ ወተሃደራት ተዛረብዎ ክንርኢ ኢና። 15:39 ከምዚ ይብል፣ እቲ ኣብ መንጽሩ ደው ኢሉ ዝነበረ ሓለቓ ሚእቲ ኸዓ ነፍሱ ኸመይ ኢላ ከም ዝወጸት ምስ ረኣየ፣ "እዚ ሰብኣይ እዚ ብሓቂ ወዲ ኣምላኽ ነይሩ" በለ ይብለና። ብሓቂ ወዲ ኣምላኽ ነይሩ። ኣብ ሮሜ ኸዓ ክንርኢ ኢና። ሮሜ ምዕራፍ 1፣ 2ን 3ን። ሮሜ ምዕራፍ 1፣ 2ን 3ን። ከምዚ ይብል፣ ሮሜ ምዕራፍ 1፣ 2ን 3ን። ኣቐዲሙ ብነቢያት ኣብ ቅዱሳት ጽሑፋት ዘተስፈዎ ብዛዕባ ወዱ ብስጋ ካብ ዘርኢ ዳዊት እተወልደ ንሱ የሱስ ክርስቶስ ጎይታና ካብ ምዉታት ብምትንስኡ ብመንፈስ ቅድስና ወዲ ኣምላኽ ምዃኑ ብሓይሊ እተጋህደ። ካብ 2 ክሳብ 4 ዘሎ እዩ፣ ክሳብ 3 ኣይኮነን። ስለዚ እታ ፍቕዲ 4 ደጊመ ከንብባ እንተኾይኑ፣ ንሱ የሱስ ክርስቶስ ጎይታና ካብ ምዉታት ብምትንስኡ ብመንፈስ ቅድስና ወዲ ኣምላኽ ምዃኑ ብሓይሊ ተጋህደ። ኣምላኽነቱ ዝተጋህደ ብሓይሊ። ከምቲ ዝበሎ ንሱ ወዲ ኣምላኽ ምዃኑ ኣረጋጊጹ ብትንሳኤኡ። ካልእ፣ እቲ ኣገዳስነት ትንሳኤ ንምንታይ እዩ እንተልና፣ ንምድሓናን ምድሓና ንምፍጻምን። መስቀል ወይ ኣብ መስቀል እተገብረ ግብሪ እሱ ናይ ምድሓና መጀመርታ ክፍሊ ኮይኑ፣ እሱ ንበይኑ ግን እኹል ኣይኮነን። እቲ መስቀል እተገብረን ትንሳኤን ክድመር ከሎ፣ እቲ ናይ ሰብ ምድሓን ሙሉእ ይኸውን፣ ናይ ሰብ ምድሓን ፍጹም ይኸውን። እግዚኣብሔር ዝተመስገነ ይኹን። ስለዚ እስኪ ኣብ ሮሜ 4:25 ክንርኢ ኢና። ሮሜ 4:25። ምድሓን ቅዱሳኑ ንምፍጻም ትንሳኤ ዓቢ ተራ ከም ዘለዎ። 4:25 ከምዚ ይብል። ሶሪ። እወ፣ ንሱ ብሰሪ ሓጢኣትና በጃን ተዋህበ፣ ስለ ጽድቅና እውን ተንስኤ። በጃ ሓጢኣትና ተዋህበ፣ ስለ ጽድቅና ኸኣ ተንስኤ። ጽድቅና ምሉእ ዝኸውን ብትንሳኤ ጎይታ ምዃኑ እዚ ቃል ነገረና ማለት እዩ። ካልእ ኣብ ሮሜ 10 ፍቕዲ 9፣ ካብ 9 ጀሚርካ ክሳብ 11 ዘሎ ክፍሊ፣ ሮሜ 10 ካብ 9 ክሳብ 11፣ እቲ ጽሑፍ ብእኡ ዝኣምን ዘበለ ኣይሓፍርን ይብል እዩ እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ እውን ይድሕን እዩ። ስለዚ ብኣፍካ የሱስ ጎይታ ምዃኑ እንተነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦ እንተኣመንካ ክትድሕን ኢኻ። ብልብኻ ንጎይታና ኢየሱስ ክርስቶስ ኣምላኽ ካብ ምዉታት ከም ዘተንስኦ ክትኣምን ከለኻ ምድሓንካ ይሕተም፣ ምድሓንካ ይፍጸም። ስለዚ ብቀራንዮ ጥራይ ደው ኣይንበል፣ ኣብ ትንሳኤ ጎይታ ኸኣ ንብጻሕ። እቲ ምልኣት ምድሓንና ኣብኡ ስለ ዝኾነ። ክብሪ ንስሙ ይኹን። ኣብ ወንጌል ዮሃንስ 11:25 26 ተመሳሳሊ ሓሳብ ኣሎ። ጎይታና ኢየሱስ ክርስቶስ ንማርታ ዝተዛረቦ 25 26፣ ወንጌል ዮሃንስ ምዕራፍ 11 25 26። የሱስ ከኣ ትንሳኤን ህይወትን ኣነ እየ፣ እቲ ብኣይ ዝኣመነስ እንተ ሞተ እኳ ብህይወት ክነብር እዩ። ነፍሲ ወከፍ ብህይወት ዘሎ እሞ ብኣይ ዝኣምን ከኣ ንዘለኣለም ኣይክመውትን እዩ። እዚ ዶ ትኣምኒ በላ። ነፍሲ ወከፍ ብህይወት ዘሎ ብኣይ ዝኣምን ንሱ ንዘለኣለም ክነብር እዩ። ስለምንታይ? ኣነ ትንሳኤን ህይወትን እየ ኢሉ። ትንሳኤን ህይወትን ኢየሱስ ጎይታ። ሃሌሉያ። ዝገርመኩም ኣብ ትንሳኤኡ እቶም ወተሃደራት፣ እቶም ሰራዊት ዘገርም ምንቅጥቃጥ ምድሪ፣ እቲ መልኣኽ እግዚኣብሔር ተገሊጹ ከም ምዉታት ኮይኖም ራዕራዕ ክሳዕ ዝብሉ ኮይኖም ርእዮም እዮም። ብዓይኖም ርእዮም። ግናኸ እቲ ዝኾነ እቶም ካህናት፣ እቶም ፈሪሳውያን ምስ ሰምዑ፣ እታ ቃል እንተ ንርእያ ማለት እቲ ንሕና ዝረኸብናዮ ዕድል ምእንቲ ክንሓስብ ኢለ እሳ እግረ መገደይ ክትንክፋ ደልየ። እወ፣ ካብ ፍቕዲ 12፣ ማቴዎስ 28 ካብ ፍቕዲ 12፣ ትንሳኤኡ ዝረኣየን ዝሰምዐን እውንሲ ኣምላኽ ተዘይረዲእዎስ እቲ ምድሓን ቀሊል ከም ዘይኮነ ክነግረኩም ደልየ። ሙሉእ ስቕለቱን ሞቱን ትንሳኤኡን እዚ እዩ እቲ ሰብ ክኣምን ዘለዎ ንምድሓን። እሞ 28 ማቴዎስ ወይ ወንጌል ማቴዎስ 28 ካብ 12 ከም ዝብል፣ ንሳቶም ምስ ዓበይቲ ተኣኪቦም ተማኸሩ፣ ነቶም ዓቀይቲ ኸኣ ብዙሕ ወርቂ ሃብዎም እሞ፣ ብለይቲ ደቂስና ኸሎና ደቀ መዛሙርቱ መጺኦም ሰሪቖምዎ ኢልኩም ንገሩ። እዚ ኣብቲ ሹም እንተ ተሰምዐ፣ ንሕና ኸነረድኦ ንዓኻትኩም ድማ ከም ዘይትጉህዩ ክንገብረኩም ኢና በልዎም። እቲ ወርቂ ተቐቢሎም ከምታ ዝመሃርዎም ገበሩ። እዚ ዘረባ እዚ ኣብ ኣይሁድ ክሳዕ ሎሚ ይውረ ኣሎ። ክድሕኑ እንተ ነይርዎም እዞም ሰባት እዚኦም እዮም ክድሕኑ ዝግብኦም። ምኽንያቱ ብዓይኖም ርእዮም እዮም። እምነት ግን መለኮታዊ እዩ። ናይ ብሓቂ ርትዒ መንፈስ ቅዱስ እዩ። ኣይረኣናን ኣይሰማዕናን ኢሎምሲ ከምታ ዝነገርዎም ተንገንዘቦም ሒዞም ከይዶም። ካልኣይ ዕድል ዶ ተዋሂብዎም ይኸውን እዞም ሰባት እዚኦም? ብርግጽ ጎይታ he is a God of second chance። ግን ብዛዕባኦም ኣይሰማዕናን፣ በዚኣ እያ ትድምደም ዘላ። እሞ ምድሓን ግን፣ ትንሳኤ ንምድሓንና ወይ ምድሓንና ንምፍጻም ዓቢ ተራ ከም ዘለዎ ኢና ንርኢ። ካልእ ትንሳኤ ሓይሊ ሰይጣን፣ ሓይሊ ሓጢኣት፣ ሓይሊ ሞት ከንቱ ንምግባር፣ ንምስባር ዓቢ ተራ ከም ዘለዎ ወይ እውን ነዚ ኩሉ ከንቱ ከም ዝገበረ ክንኣምን ወይ እውን ክንርዳእ ይግብኣና። ዕብራውያን 2፣ ዕብራውያን 2 ነቲ ዘመኑ ኩሉ ኣብ ትሕቲ ባርነት ዝነበረ፣ ነቲ ዘመኑ ኩሉ ኣብ ትሕቲ ፍርሒ ሞት ዝነበረ፣ ነቲ ዘመኑ ኩሉ ኣብ ማእሰርቲ ዝነበረ ትንሳኤ ነዚ ኩሉ በጣጢሱ ሓድሽ ምዕራፍ ጀሚሩ። ጎይታና ኢየሱስ ክርስቶስ ነዚ ኩሉ ፈናቒሉ፣ ነዚ ኩሉ ስዒሩ ንሰብ ሓድሽ ተስፋ ሂቡ። ምዕራፍ 2 ካብ 14 ጀሚረ ከንብበልኩም እየ። እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣየልዓሎምን እሞ፣ እቶም ውሉድ ብደምን ስጋን ካብ ዝሓብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብእምነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብእኡ ሓበሮም። ብሞቱስ ነቲ ሓይሊ ሞት ዝሓዘ ስዒሩ ይብለና። ሞት ኣጽኒዑ ይሓዞን፣ ጸላኢ ኣጽኒዑ ይሓዞን፣ ንኹሉ ስዒሩ ግን እግዚኣብሔር ይመስገን ተንሲኡ። ዓወት ኣበሲረና፣ ንዓና ኸዓ ምድሓንና ፍጹም ሙሉእ ገይርዎ። እግዚኣብሔር ዝተመስገነ ይኹን። ስለዚ ሓይሊ ሓጢኣት ተሳዒሩ እዩ። ድሕሪ ደጊም ትሕቲ ጸጋ ደኣ እምበር ትሕቲ ሕጊ ስለ ዘይኮንና ሓጢኣት ኣይመልከናን እዩ ዝብል ቃል ኣምላኽ። ሓጢኣት ኣይመልከናን እዩ። ስለምንታይ? ጎይታ ኢየሱስ ሓይሊ ሓጢኣት ሰይርዎ እዩ። ብዙሕ ክፍልታት ከንብብ ምኽኣልኩ። ሓንቲ ግን ኣብ ቀዳማይ ቆሮንቶስ 15 እሞ ነውፅእ። ቀዳማይ ቆሮንቶስ 15፣ ካብ 55፣ ካብ 54 ጀሚረ ክሳብ 57 ከንብብ እየ። እዚ ሓላፊ ዘይሓልፍ ምስ ለበሰ፣ እዚ መዋቲ እውን ዘይመውት ምስ ለበሰ፣ ሽዑ እቲ ጽሑፍ ሞት ብዓወት ተዋሕጠ ዝብሎ ቃል ክፍጸም እዩ። ወሞት ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ግናኸ ነቲ ብጎይታና ኢየሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ። ብመን ገይሩ ዓወት ዝህበና? ብኢየሱስ ክርስቶስ ገይሩ። ንነፍሲ ወከፍ ወዲ ጓላ ይብል፣ ድኹም ብርቱዕ ይብል፣ ብክርስቶስ ኢየሱስ ገይሩ ኣብ ጸጽባሕ ዓወት ዝህበና እግዚኣብሔር ስብሓት ይኹኖ ኢሉ ኣስዒቡሲ፣ ስለዚ ፍቁራት ኣሕዋተይ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም ብዕዮ ጎይታ ጽኑዓት ዘይትነቓነቑ ኩሉ ግዜ ዕዙዛት ኩኑ ኢሉ። ዓስቢ ኣለዎ እቲ ዕዮኹም፣ ዓስቢ ኣለዎ እቲ ጉያኹም፣ ዓስቢ ኣለዎ እቲ ዋጋ ትኸፍልዎ። ሃሌሉያ። ካልእ ኣመንቲ ህይወት ክርስትና ንምንባር ሓይሊ ዝረኸቡሉ እዩ ትንሳኤ። ቅድሚኡ ናይ ሕጊ ዘመን እዩ። ጎይታና ኢየሱስ ክርስቶስ ምስ ተንስአ ግን እቲ ንክርስቶስ ኢየሱስ ዘተንስአ መንፈስ፣ እቲ መንፈስ እቲ ኣባኻትኩም ሓዲሩ እንተልዩስ ነዚ መዋቲ ስጋኹም ከዓ እንታይ ክገብሮ እዩ? ከንቅሖ እዩ፣ ከተስኦ እዩ። እግዚኣብሔር ዝተመስገነ ይኹን። እቲ ዝተንስአ ጎይታ እዩ እቲ ኣብ በዓል 50 ዝተለቀ መንፈስ ቅዱስ ፈኒዎ። ብሓይሊ መንፈስ ቅዱስ ኢና ኣብዛ ምድሪ እዚኣ ብህይወት ክንነብር ንኽእል፣ ንጎይታ ከዓ ከነገልግል ንኽእል። ጎይታና ኢየሱስ ክርስቶስ ንደቀ መዛሙርቱ እንታይ ኢልዎም? እቲ ካብ ኣቦይ ዝተዋህበ ተስፋ ክሳዕ ዝሰደልኩም ካብ የሩሳሌም ኣይትውፅኡ ኢልዎም። እቲ ተስፋ ምስ ተፈጸመ ግና እቶም ድኹማት ዝነበሩ ብርቱዓት ኮይኖም፣ እቶም ፈራሓት ዝነበሩ ተባዓት ኮይኖም፣ ጀጋኑ ኮይኖም። እቲ ናይ ትንሳኤ መንፈስ፣ እቲ ኣባኻ ዘሎ፣ እቲ ኣባኺ ዘሎ ተኣምር ዝገብር እዩ። ሓይሊ ዝገብር እዩ። ስልጣን ዘለዎ እዩ። ኣምላኽ ዝተመስገነ ይኹን። ስለዚ ጎይታና ኢየሱስ ብህይወት ክንነብር፣ ንዑ ከነኽብር፣ ንዑ ከነገልግል፣ ብምትንስኡ ዝረኸብናዮ ጸጋ፣ ብምትንስኡ ዝረኸብናዮ መንፈስ ኣሎ። ነዚ ከዓ ክንጥቀመሉ ይግብኣና። ኣብ መወዳእታ ከዓ ክብላ ዝደሊ፣ ኣመንቲ ትንሳኤ እንታይ እዩ እቲ መልእኽቱ ወይ እውን እንታይ እዩ እቲ ናቱ ኣገዳስነት እንተልና ከምቲ ጎይታ ዝተንስአ ንሕና ከዓ ሓደ መዓልቲ ከም ንትንስእ ኣሚንና ንጽበ ማለት እዩ። ቃሉ ከዓ የረጋግጸልና። ስለዚ ናቱ ምትንሳእ እሱ ሰብ ኮይኑ እንዲ ተንሲኡ ንዓና ኣብነትና ኮይኑ ተንሲኡ። ስለዚ ዝተመደበ ግዜ ኣሎ። ርግጽ እዩ ኣብ ክርስቶስ ኩሉ ኣማኒ ተንሲኡ እዩ። ርግጽ እዩ ዝተንስአ መንፈስ ኣለና፣ ውሽጥና ዝነቕሐ ዝተሓደሰ ህያው ዝኾነ መንፈስ ኣለና። እቲ ናይ ትንሳኤ መንፈስ ኣብ ህይወትና ይዓይይ ኣሎ። ክብሪ ንስሙ ይኹን። ሓንቲ መዓልቲ ግን ሞት ዝሰዓረሉ፣ ሕጊ ግራቪቲ ዝጠሓሰሉ፣ ናብቲ ዝጸውዓና ጎይታ ኸዓ ንዓርገሉ ግዜ ይጽበየና ኣሎ። እሳ እግዚኣብሔር ጥራይ እዩ ዝፈልጣ። ግን ሓንቲ መዓልቲ ክትከውን እያ። ሓንቲ መዓልቲ ክንትንስእ ኢና። እስኪ ነዚ ዝምልከት ኣብ ጴጥሮስ፣ ቀዳማይ ጴጥሮስ 1:3 እሞ ኸንብብ። ቀዳማይ ጴጥሮስ 1:3። ቀዳማይ ጴጥሮስ ምዕራፍ 1 ፍቕዲ 3፣ 3ን 4ን ብሓንሳብ እዩ ዘሎ። እቲ ነዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሳኤ ካብ ምዉታት ብብዝሒ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና ኢየሱስ ክርስቶስ ይባረኽ ይብል። ኣምላኽ ይመስገን። ብናይ ኢየሱስ ክርስቶስ ትንሳኤ ካብ ምዉታት ብብዝሒ ምሕረቱ ንህያው ተስፋ ብሓድሽ ዝወለደና፣ ንዘይሓልፍን ንዘይረክስን ንዘይጽምሉን ርስቲ ዝመደበና፣ እዚ ጽበየና ኣሎ። ኣብ ቀዳማይ ተሰሎንቄ 4 እንተንበብናዮ እቲ ቃል ጽቡቕ እዩ። እግዚኣብሔር ይመስገን ተስፋና ስለ ዝሕድስ። ካብ 13 ጀሚረ ከንብቦ እየ። ከምዚ ይብል፣ ግናኸ ኣሕዋተየ፣ ከምቶም ተስፋ ዘይብሎም ካልኦት ምእንቲ ከይትሓዝኑ፣ ብዛዕባቶም ደቂሶም ዘለዉ ብዘይፍልጠት ክትኮኑ ኣይፈቱን እየ። ማለት የሱስ ከም ዝሞተን ከም ዝተንስአን ኣሚንና እንተኾይንና፣ ከምኡውን ኣምላኽ ነቶም ብየሱስ ዝደቀሱ ምስኡ ከምጽኦም እዩ። ንሕና ክሳዕ ምጽኣት ጎይታ ብህይወትና እንጸንሕ ከኣ ነቶም ዝደቀሱ ከቶ ከም ዘይንቕድሞም እዚ ብቓል ጎይታ ንብለኩም ኣለና። ጎይታ ባዕሉ ብናይ ትእዛዝ ጭድርታን ብድምፂ ሊቀ መላእክትን ብመለኸት ኣምላኽን ካብ ሰማይ ክወርድ እዩ እሞ ብክርስቶስ ዝሞቱ እውን ቅድም ክትንስኡ እዮም እየ። ድሕሪ እዚ ንሕና ብህይወት ጸኒሕና ዘሎና ንምቕባል ጎይታ ኣብ ኣየር ምሰታቶም ሓቢርና ብደበና ክንለዓል ኢና፣ ከምኡውን ንሓዋሩ ምስ ጎይታ ክንነብር ኢና። ኣሜን። ከምኡውን ንሓዋሩ ምስ ጎይታ ክንነብር ኢና። እዚ ንመን እዩ? የሱስ ከም ዝሞተን ከም ዝተንስአን ንዝኣመኑ። ትኹል እምነት ዘለዎም ትንሳኤ ኣብ ቅድሚኦም ኣሎ። ከምቲ ኢየሱስ ዝተንስአ ከምኡ ከዓ ንሕና ክንትንስእ ኢና። ናይዛ ምድሪ ነገር ከብቅዕ እዩ። ገልጠምጠም ከብቅዕ እዩ። ናይ ሰይጣን ፈተና ከብቅዕ እዩ። ሓጢኣት ከብቅዕ እዩ። ሓዘን፣ ጓሂ፣ ብኽያት ከብቅዕ እዩ። ንዘለኣለም ከዓ ኣብ ዘይንገር ሓጎስ ክንሕጎስ ኢና። ንጸሊ ኩላህና። ሃሌሉያ፣ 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 ሃሌሉያ። እስኪ ነመስግኖ ንጎይታ ኣሕዋተይ። ምእንታና፣ ምእንቲ ጽድቅና ተንሲኡ፣ ምእንታና ሞይቱ፣ ምእንቲ ሓጢኣትና ሞይቱ፣ ምእንቲ ጽድቅና ከዓ ተንሲኡ እዚ ጎይታ እዚ። ዕርቡን መንፈስ ቅዱስ ኣብ ውሽጥና ኣቐሚጡ ኣሎ። እዚ ከዓ ጽባሕ ንሱ ክመጽእ ከሎ ናይ ምትንሳእና መረጋግጺ እዩ። ናይ ምትንሳእና ምልክት ወይ መርኣያ እዩ። ሃሌሉያ፣ ሃሌሉያ። ዝተንስአ ጎይታ እዩ ዘለና፣ ህያው ዝኾነ። ኩሉ ሳዕ ነንመዓልቲ ምሳኹም እየ ዝበለና ጎይታ እዩ ዘለና። ኣብ ጸጽባሕ ምሳኻትኩም እየ። ንማሕበሩ ዘይሓድግ፣ ንህዝቡ ዘይጥንጥን፣ ንርስቱ ዘይርስዕ ዝተንስአ ጎይታ። ሃለሉያ። ንደቀ መዛሙርቱ ኣሕዋተይ ኣብ ዕጹው ገዛ፣ ኣብ ዕጹው ገዛ መጺኡ ሰላም ንዓኻትኩም ይኹን ኢልዎም። በዛ መዓልቲ እዚኣ ብነገራት ብዝተፈላለየ ናይ ጸላኢ ፈተና ኣብ ዕጹው ማዕጾ ከም ዘላ ዝስምዓ ነፍሲ እንተልያ ሎሚ ብስራት ኣሎኒ። ጎይታ የሱስ ተንሲኡ እዩ። ኢየሱስ ተንሲኡ እዩ። ኣብታ ዘለኽያ ኩነታት ኢየሱስ ሰላም ንዓኺ ይኹን ይብል ኣሎ። ኣብቲ ዘለኻዮ ኩነታት ኢየሱስ ሰላም ንዓኻ ይኹን ይብል ኣሎ። ከምቶም ንኤማሁስ ገጾም ተስፋ ቀቢጾም እናጸምለዉ እናተከዙ ዝኸዱ ዘለዉ፣ ብህይወት ተስፋ ዝቐበጸት ነፍሲ ደላ ሎሚ፣ ብህይወት ተስፋ ዝቖረጸት ደላ፣ ብነገራት ተስፋ ዝቖረጸት ደላ፣ ኢየሱስ ኣብቲ ኩነታቶም ኣትዩ፣ ኣቱም ነቢያትን ሕግን ዝብሎ ንምእማን ዝደንጎኹም ኢሉ ውሽጦም ብቓሉ ገይሩ ከም ዝቀጻጸል፣ ከም ዝመውቕ ዝገበረ ጎይታ፣ እዚ ጎይታ እዚ ሎሚ እውን ኣሎ። ዝተንስአ ጎይታ፣ ብቦታ ዘይውሰን ጎይታ እዩ ዘለና። ዝጸምለወት፣ ተስፋ ዝቐበጸት ነፍሲ ደላ ኢየሱስ ተንሲኡ እዩ። ኢየሱስ በድራሻኻ ክመጸካ እዩ። ኢየሱስ በድራሻኺ ክመጸኪ እዩ። ስፍራኹም ኣይትሕደጉ፣ ንየሩሳሌም ተመለሱ ኢሉ። ምሳና ሕደር ኢሎሞ፣ ንሱ ይሓደረን። ንሳቶም ንየሩሳሌም፣ ኢየሱስ እኮ ተንሲኡ ክብሉ ተመሊሶም፣ ከበስሩ ተመሊሶም። እቶም ተስፋ ቀቢጾም ዝነበሩ። ጎይታ እኮ ተንሲኡ ምስ በልዎ ደቀ መዛሙርቲ ንቶማስ፣ ኣነ ከይረኣኹ ኣጻብዕተይ ኣብቲ እተወግአ ጎኑ፣ ኢደይ ኣብቲ እተወግአ ጎኑ፣ ኣብ ኢዱ ብቲ ሽንካሩ እንተዘየእትየ ኣይኣምንን እየ ዝበለ ጎይታ ሰሚዕዎ። ንሱ ኸኣ ብዘይምእማኑ ክተርፍ ኣይደለዮን። ቶማስ፣ ንዓ ኣጻብዕትኻ ኣብ ሽንካር ኢደይ የእትዎ፣ ኢድካ ኣብ ተወግአ ጎነይ የእትዎ። ቶማስ ሽዑ ጎይታይን ኣምላኸይን ኢሉ ፍግም ኢሉ ሰጊዱ። ኣማኒ እምበር ዘይኣማኒ ኣይትኹን። እቶም ከይረኣዩ ዝኣምኑ ብፁዓን እዮም። ጎይታ የሱስ ድሕሪ ትንሳኤኡ ሓንቲ ነፍሲ እኳ ብምጥርጣር ብዘይምእማን፣ ሓንቲ ነፍሲ እኳ ተስፋ ብምቑራጽ፣ ሓንቲ ነፍሲ እኳ ብፍርሒ ተደቑሳ ተጸቒጣ ክትተርፍ ኣይሓደገን። ንሱ ትማልን ሎምን ንዘለኣለም ህያው እዩ። ንሱ እዩ። ሃሌሉያ፣ ሃሌሉያ፣ ሃሌሉያ። እስኪ እግዚኣብሔር ይመስገን። ሎሚ ኣብ ጸሎት ከለና፣ ሎሚ ነዚ ጎይታ እዚ፣ ነዚ ዝተንስአ ጎይታ እዚ ኣብ ህይወተይ ኣይተቐበልክዎን፣ ኣባይ ክገዝእ ኣይፈቐድኩሉን። ክሳብ ሕጂ ብልማድ የመላለስ ነይረ። ሕጂ ግን ነዚ ጎይታ እዚ ክፈልጦ ደሊ ኣለኹ። ነዚ ጎይታ እዚ ኣብ ህይወተይ ክነግስ ክቕበሎ ደሊ ኣለኹ ትብል ነፍሲ እንተልያ፣ እዚኣ ናይ ምድሓን ግዜ እያ። ጻውዒት እገብር ኣለኹ። ምናልባት ሎሚ ንመጀመርያ ግዜ ዝመጻእና፣ ሎሚ ኸኣ ጎይታ ክንቅበል ንደሊ እንተሊና፣ ኢድኩም ኣርእዩኒ፣ ክንጽልየልኩም ጥራይ ኢና። ኢድኩም ኣርእዩኒ። ሃሌሉያ። ሃሌሉያ። ኩላህና ኣመንቲ ኢና። እግዚኣብሔር ይመስገን። ሓወይ ሄኖክ ነጀው ክመጽእ እዩ። ጸልየልና። ክብሪ ንኣምላኽ ይኹን። ፓስተር እግዚኣብሔር ኣብዚሑ ይባርኽካ። ክብሪ ንኣምላኽ ይኹን። መዘምራን ክዝምሩ እዮም እሞ ንኣምላኽ ስለተገበረልና ሰናይ ክነመስግኖ ኢና። እግዚኣብሔር ይመስገን። ባርያኻ ሙሴ ህዝብኻ ክትመስል ህያው ኢኻ፣ ህያው ኢኻ፣ ህያው ኢኻ። ባሕሪ ከፊትካ ከተስግሮም ከሎ ህያው ኢኻ፣ ህያው ኢኻ፣ ህያው ኢኻ። ብህዝባ እስራኤል ሰሚዕካዮ ኢኻ። ኣታ ህያው፣ ህያው፣ ህያው ጌርካዮ ኢኻ። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ። ኣይተለወጥካን ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ። ኣይተለወጥካን ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ። ኣይተለወጥካን። ባርያኻ ሙሴ ህዝብኻ ክትመርሕ ህያው ኢኻ፣ ህያው ኢኻ፣ ህያው ኢኻ። ህያው ኢኻ፣ ህያው ኢኻ፣ ህያው ኢኻ። እስራኤል ሰሚዕካዮ ኢኻ። ኣታ ህያው፣ ህያው፣ ህያው ጌርካ ኢኻ። ሰሚዕካዮ ኢኻ። ኣታ ህያው፣ ህያው፣ ህያው ጌርካ ኢኻ። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ የሱስ፣ ኣይተለወጥካን። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ የሱስ፣ ኣይተለወጥካን። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ሞይትካ ኣይተረፍካን፣ ሞይትካ ኣይተረፍካን፣ የሱስ ህያው ኢኻ፣ የሱስ ህያው ኢኻ። ሞይትካ ኣይተረፍካን፣ ሞይትካ ኣይተረፍካን፣ የሱስ ህያው ኢኻ፣ የሱስ ህያው ኢኻ። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ህያው፣ ህያው፣ ህያው ኩሉ ግዜ። ህያው፣ ህያው፣ ህያው ንዘለኣለም። ኣምልኾየ ነቲ ዓቢ ጎይታ፣ ኣምልኾየ ብፍጹም ዘይንሳ፣ ኣምልኾየ ነደቕቲ ዝነዓቕዎ፣ ኣምልኾየ ነቲ ርእሲ መኣዝን፣ ኣምልኾየ ነቲ ዓቢ ጎይታ፣ ኣምልኾየ ብፍጹም ዘይንሳ፣ ኣምልኾየ ነደቕቲ ዝነዓቕዎ፣ ኣምልኾየ ነቲ ርእሲ መኣዝን፣ ኣምልኾየ ነቲ ዓቢ ጎይታ፣ ኣምልኾየ ብፍጹም ዘይንሳ፣ ኣምልኾየ ነደቕቲ ዝነዓቕዎ፣ ኣምልኾየ ነቲ ርእሲ መኣዝን። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መዓዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መዓዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መዓዛ ኣለዎ፣ ህይወት ኣለዎ። ከምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ዘይርታ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ዘይርታ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ። ኣምልኾየ ነቲ ርእሲ መኣዘ። ስምካ፣ ስምካ የሱስ፣ ስምካ ክትጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱስ፣ ስምካ ክትጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ሕጂ ግርም ምስ የሱስ፣ ሕጂ ግርም ምስ ጎይታ፣ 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 ሕጂ ግርም ምስ የሱስ፣ ሕጂ ግርም ምስ ጎይታ። ስምካ፣ ስምካ የሱስ፣ ስምካ ክትጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱስ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ምስጋና ኣምላኽ ዘምሩ፣ ዘምሩ፣ ምስጋና ንጉስ ዘምሩ፣ ዘምሩ፣ ኣምላኽ ንጉስ ኩላ ምድሪ፣ መዝሙር ምስጋና ዘምሩ። ምስጋና ኣምላኽ ዘምሩ፣ ዘምሩ፣ ምስጋና ንጉስ ዘምሩ፣ ዘምሩ፣ ኣምላኽ ንጉስ ኩላ ምድሪ እሞ፣ መዝሙር ምስጋና ዘምሩ። ንኣምላኽ ነቲ ሓይልና ዕልል በሉ፣ መዝሙር ኣልዕሉ። ከበሮ ጥዑም በገና ምስ መሰንቆ ኣቃንይሉ። ንኣምላኽ ነቲ ሓይልና ዕልል በሉ፣ መዝሙር ኣልዕሉ። ከበሮ ጥዑም በገና ምስ መሰንቆ ኣቃንይሉ። ንኣምላኽ ነቲ ሓይልና ዕልል በሉ፣ መዝሙር ኣልዕሉ። ከበሮ ጥዑም በገና ምስ መሰንቆ ኣቃንይሉ። ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ንሎሚ ዝነዓቕዎ፣ ከምልኾየ ነቲ ርእሲ መኣዝ፣ ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ንሎሚ ዝነዓቕዎ፣ ከምልኾየ ነቲ ርእሲ መኣዝ። ከምዚ እንዳበልኩ፣ ስምካ፣ ስምካ የሱስ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱስ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱስ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ክብሪ ንጎይታ ይኹን። ሃሌሉያ። እስኪ ብጣቕዒት ብእልልታ ኣምልኾ ንባርኮ። ሃሌሉያ። እግዚኣብሔር ይመስገን። እስኪ እግዚኣብሔር ይባርኽኩም ንበሎም። ኣምላኽ ይመስገን። መመሊሱ ጸጉ የብዝሓልኩም። ንበረኸት ኩኑ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ቅድሚ ናብ መተንባህታ ምሕላፈይ፣ እስኪ ሓደሽቲ ሎሚ ዝመጻኹም ኣጋይሽ እንድሕር ኣለኹም ክንላለየኩም። እሺ ሓወይ፣ ጸንሓኒ፣ ስፒከር ክበካ እዩ። እግዚኣብሔር ይመስገን። ሽመይ ቴድሮስ ሰመረ ይበሃል። ቴድሮስ ሰመረ። ያ፣ መጀመርያ ነቲ ልዑል እግዚኣብሔር ናብዚ ዘብጽሓና ክብሪ ምስጋና ይኹኖ። ኣሜን። ካብ ከተማ ዊኒፔግ፣ ፊላደልፊያ ቸርች መጺአ። እግዚኣብሔር ይባረካ። ቤትካ እዩ፣ እንኳዕ ብሰላም መጻኻ። ክብሪ ንኣምላኽ ይኹን። ሰላም እበሃል። ሰላም ጉላይ፣ ካብ ኣዲስ ኣበባ መጺአ። ሰላም፣ እንኳዕ ብሰላም መጻኺ። እግዚኣብሔር ይመስገን። ድሓር ኣብ ናይ ሻሂ ግዜ ረኸብና ሰላም ክንብለኩም ኢና። ክብሪ ንኣምላኽ ይኹን። እሺ። ሰላም ኣምላኽ ንዓኹም ይኹን። ሃብተ ክፍለ ማርያም ይበሃል፣ ካብ ካምፓላ ሻሎም ወሓዚ ህይወት ቤተ ክርስቲያን። እንኳዕ ብሰላም መጻኻ። እግዚኣብሔር ይመስገን። እንኳዕ ኣምላኽ ኣብዚ ኣብቅዓካ። ክብሪ ንኣምላኽ ይኹን። እሺ፣ በዚ ኣለውኻ መርሃዊ ሓወይ። በዚ ወገን ኣለውኻ። እሺ። ሰላም ሰላም ንዓኹም ይኹን። ግርማይ ሰሎሞን ይበሃል። ካብ ኣዲስ ኣበባ እየ መጺአ። ግርማይ፣ እንኳዕ ብሰላም መጻኻ። ቤት ኣቦኻ እዩ፣ ኩሉ ሳዕ ምጻእ ኢኻ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን። ካብ ኣዲስ ኣበባ እየ መጺአ። እንኳዕ ብሰላም መጻኺ። እንኳዕ ደሓን ብሰላም ጸናሕኩም። ህዝቢ ማሕበር ላንቻ ኩሎም ሰላም እብለኹም። ሰላም ታብጽሕልና ኢሎም እውን። ቴንክ ዩ። ኣሜን። እግዚኣብሔር ይባረኽኪ። ሽመይ ሰሰር ርእሶም እበሃል። እሺ፣ እንኳዕ ብሰላም መጻኺ። ሰላምታኹም ተቐቢሎም ኣለና ክበለልና ኢኺ። ክብሪ ንኣምላኽ ይኹን። እግዚኣብሔር ይመስገን። ኣምላኽ ንህዝቢ ይእክብ ስለ ዘሎ ክብሪ ንስሙ ይኹን። ንኣምላኽ ኣዚና ነመስግኖ። ስቲል ኣለውና። ሰላም ኣምላኽ ንዓኹም ይኹን። ኣሜን። ሩት ተኪኤ ይበሃል፣ ካብ ለንደን ኦንታርዮ መጺአ። እንኳዕ ብሰላም መጻኺ። ክብሪ ንኣምላኽ ይኹን። ምሳና ዝነበረት መዘምራን ብዙሕ ጠፊኣትና ዝነበረት መጺኣ ኣላ። እግዚኣብሔር ይመስገን። ክብሪ ንኣምላኽ ይኹን። ሰላም ክንብለኪ ዶ? ተሲ፣ ኣምላኽ ይመስገን። እንኳዕ ደሓን መጻኺ። እግዚኣብሔር ይመስገን። ክብሪ ንኣምላኽ ይኹን። ንእግዚኣብሔር ኣዚና ነመስግኖ፣ ከም ዝበለ ግሩም ግዜ ስለ ዝሃበና ክብሪ ንስሙ ይኹን። ካልእ ናብቲ መተንባህታ ክሓልፍ፣ ኣብ ዳላስ ኣብ ዝግበር ኮንፈረንስ ናይ ማሕበር ክርስቶስ ሰሜን ኣሜሪካ ኣብ ኦገስት 10 ክሳብ 13 ዝካየድ ኮንፈረንስ ኣሎ። ክሳተፍ ዝደሊ ክፉት ስለ ዝኾነ ክሳተፍ ዝደሊ ተመዝገቡ ይብሉ ኣለዉ ማለት እዮም። ኣምላኽ ይመስገን። ኣብ ዳላስ ኣብ ዝግበር ኮንፈረንስ ናይ ኩለን ማሕበር ክርስቶስ ናይ ኖርዝ ኣሜሪካ፣ ስለዚ ክትከዱ ኣብኡ ክትሳተፉ ትደልዩ፣ ኩሉ ናይ ህፃናት፣ ናይ ወለዲ፣ ናይ ኩሉ ምቕባል ኣዳልዮም ስለ ዘለዉ ክምዝገብ ክኸይድ ዝደሊ ይመዝገብ እሞ እቲ ቦታን እቲ ምድላውን መታን ክፈልጡ ኢሎም እዮም። ክብሪ ንኣምላኽ ይኹን። ዝመጽእ ቀዳም ናይ ጽሬት መደብ ኣብዚ ከተማ ዝወጸ ስለ ዘሎ ናይ ንግሆ ወይ ናይ ምሸት ዝጥዕመኩም እንድሕር ኣለኹም ብከተማ ደረጃ እዩ። ናይ ጽሬት መደብ ስለ ዘሎ ኣብዚ ወፍሪ እዚ ክሳተፍ ንሰናይ ግብሪ ስለ ዝኾነ ቀዳሚቲ መዓልቲ ወይ ናይ ንግሆ ወይ ናይ ምሸት ኣብ ዝጥዕመኩም ነስገዶም ወይ ከዓ ንፋጭ ሓውና ንገርዎም እሞ ክምዝግብኹም ማለት እዮም። ኣምላኽ ይመስገን። ስለዚ ዝጥዕሞ እቲ ግዜ ዘለዎ ማለት እዩ። ሕራይ መሪሓ ወይ። ንዕለት 22 ቀዳም። እሺ፣ እዛ ቀዳም ደይኮነስ the next ቀዳም ዕለት 22። እሺ፣ እግዚኣብሔር ይባረካ ምዕራብ ሓወይ። ክብሪ ንኣምላኽ ይኹን። ካልእ ሜድያ ሚኒስትሪ ሲዲታትን መጽሓፍትን ኣለኩም፣ ገዚእኹም ተጠቐሙ ይብሉ ኣለዉ። ካልእ ድማ ምዚ ክንመሃሮ ዝጸናሕና ሰሊ ሓውና ቢኒ መዘኻኸሪ ሂቦም ኣለዉ። ኣምላኽ ይመስገን። ንዝተገበረልኩም ክትነግሩ እትደልዩ ብወንጌል ንምዕያይ እንድሕር ኣለኹም፣ ክትምዝገቡ ወይ ከዓ ኣስማትኩም ክትህብዎም እሞ ኣምላኽ ይመስገን። ነቲ ተጸዋዕናሉ ዕዮ እግዚኣብሔር ይመስገን። ኣሕዋት ተጊሆም ዘገልግሉ ኣብ ማእከልና ኣለዉ። ብኡ ድማ ንኣምላኽ ነመስግኖ ማለት እዩ። ስለዚ ዝተገበረሉ ኩሉ ንወንጌል ተዓጢቑ ከገልግል ኣምላኽ ይመስገን። ኣስማትኩም ሃብዎ እሞ እቶም ኣሕዋት ድማ እቲ ዘድሊ ኩሉ ነገር ክሕብርኹም ማለት እዩ። ሰሊ ሓወይ እግዚኣብሔር ይባርኽካ። ክብሪ ንኣምላኽ ይኹን። ካልእ ክፉት ናይ ስራሕ ቦታ ኸ ኣሎ። ኩሉ ሎማዓንቲ መተንባህታይን ሒዝና መጺና። ኣምላኽ ይመስገን። ናይ ነዞም ሓደሽቲ ቢኒ ሓወይ እግዚኣብሔር ይባርኽካ። ዘሎ ሓበሬታ ክንለዋወጥ እዞም ኣጋይሽ ክመጹ ከለዉ፣ ቁሩብ ክብድ እብሎም እዩ ማለት እዩ። ስለዚ ኣብ ንሰርሖ ዘበለ ኩሉ ክፍቲ ናይ ስራሕ ቦታ እንድሕር ኣሎ ቀልጢፍና ንተሓባበሮ ማለት እዩ። ምክንያቱ ሕጂ ዝመጹ ዘለዉ ስድራ ዘለዎም ብዙሕ እዮም ዝመጹ ዘለዉ እሞ ከይዳናገሩ ማለት እዩ። ኣምላኽ ይመስገን። ስለዚ ክልተ ሰባት ንሃውስኪፒንግ፣ ሓደ ኸዓ ናይ ሜንተናንስ YMCA ፓርላመንት ኤንድ ቺር ዝብል ቦታ እዩ። ኣብኡ ክፉት ናይ ስራሕ ቦታ ኣሎ እሞ ክትምዝገቡ ትደልዩ ንቢንያም ክፍሉ። ቢንያም ሓወይ እስኪ ተስእ ካብ ዘለኻዮ። እግዚኣብሔር ይባረካ ቢኒ ሓወይ። ስለዚ ነቶም ሓደሽቲ ኣዝዩ ዘገድስ እዩ ማለት እዩ። ኣምላኽ ይመስገን። ጎይታ ከምኡ ዝበለ የብዝሓልና። ክብሪ ንኣምላኽ ይኹን። ካልእ ዘለና መደባታ እቲ ኩሉ ምዱብ ንገብሮ ፕሮግራምና ናይ ሰንበት እዩ። 10:30 ዝጅምር ዓርቢ ናይ ጸሎትን ናይ ቃል ኣምላኽን ናይ ደቂ ኣንስትዮ ናይ መንእሰያት፣ እንደገና ድማ እቲ ኩሉ ባይብል ስታዲ ዝግበር ኣብ ኩሉ ክንሳተፍ ማሕበር ተዘኻኽር ማለት እዩ። ክብሪ ንኣምላኽ ይኹን። እታ ናይ መጨረሽታ ሕብረት ሰብኡት ወይ ናይ ኣቦታት፣ ንብዙሕ ግዜ ደው ኢላ ዝነበረት ሕጂ ግና ክትንስእ፣ ብኩሉ ኣገልግሎት ክንነቅሕ ይብሉ ስለ ዘሎ ሕብረት ኣቦታት። ስለዚ እቶም ናይ ኣቦታት ወይ ከዓ እቶም ኣሰብኡት ኣብቲ ፕሮግራም እትነጥፉን ክትሳተፉ ትደልዩ ድማ ድሕሪ ፕሮግራም ኣብዚ ትረፉልና ይብሉ ኣለዉ እሞ ክብሪ ንኣምላኽ ይኹን። ስለዚ ኣገልግሎቶም ክቕጽሉ የዘኻኽሩ ኣለዉ። ክብሪ ንኣምላኽ ይኹን። ስለዚ እስካብ ዘለና ተንሲእና ንእግዚኣብሔር ክነመስግኖ ኢና ስለ ዝጸንሓና ኩሉ። ኣምላኽ ይመስገን። ብኣምላኽ ክንሕጎስ፣ መጻኢና ክንፈልጥ፣ ተስፋና ክሕደስ። ሃሌሉያ። ንሕና ምስ ደቅና ኮይንና ንእግዚኣብሔር ክነመስግኖ፣ ናብቲ ህያው ዝኾነ ኣምላኽ ክንቀርብ ካብ ኣምላኽ ስለ ዝኾነልና። ሃሌሉያ። እስኪ ንኣምላኽ ነመስግኖ። ሃሌሉያ። ክንከፍሎ ዘይንኽእል ዕዳና ዝኸፈለ ኢየሱስ። ኣቱም ኩልኹም እትጽዕሩ ጾር ዝኸበደኩም ናባይ ንዑ ኣነ ክዕርፈኩም ዝበለ ሕያዋይ ኣቦ፣ ሕያዋይ ጓሳ፣ ስለቶም ጥፉኣት ዝግደስ፣ ሃሌሉያ፣ ስለቶም ዝሓመሙ፣ ስለቶም ተሰብሩ፣ ስሌኦም ዋጋ ዝኸፈለ ጎይታ ኢየሱስ። ነዚ ጎይታና፣ ነዚ ንጉስና፣ ነዚ መድሕንና፣ ሃሌሉያ፣ ዝተበጀወና፣ ስሌና ኣብ መስቀል ዝተቐንዘወ ኢየሱስ፣ ስሌና ዝተዋረደ፣ ስሌና ዝተጸፍዐ፣ ዝተገርፈ፣ ክሳዕ ሞት ድማ ዝበጽሐ፣ ስሌና እዩ ዝኹሉ። እግዚኣብሔር ይመስገን። ንሕና መታን ክንዓርፍ፣ ንሕና መታን ክንድሕን፣ ንሕና ብሰላም መታን ክንነብር፣ ዝወደቐ መንነትና ብኽብሪ መታን ከልብሶ፣ ዘለዓለማዊ ቤትና ድማ ክንወርስ። ነዚ ጎይታ እዚ፣ ሃሌሉያ፣ ዝተገበረልና ኩሉ ብኢየሱስ ኩሉ ዋጋ ዕዳና ተኸፊሉ እዩ። እግዚኣብሔር ይመስገን። ሓራ ክንወፅእ ክርስቶስ ኢየሱስ ሓርነት ኣውፂእና እዩ። በዓል ስለ ዝኾነ ኣይኮንናን። ኣብ ጸጽባሕ ፋሲጋና ዝኾነ ኢየሱስ ኣብ ማእከልና ኣሎ። ኣብ ጸጽባሕ ብኡ ክንሕጎስ። ሃሌሉያ፣ ሃሌሉያ፣ ሃሌሉያ። ነፍሰይ ተመስግነካ ኣላ በልዎ እስኪ። እግዚኣብሔር ይመስገን። ነፍሰይ ትባርኸካ ኣላ ጎይታ። ዋላ ነእምሮና ኣይረዳእዮ፣ ዋላ ዝኸበና ጭንቀት እንተሃለወ ግና ወእግዚኣብሔር ኣመስግነካ ኣለኹ በልዎ። ኣምላኸይ ኢኻ፣ ኣቦይ ኢኻ። ሃሌሉያ። መድሕነይ ኢኻ፣ ፈውሰይ ኢኻ፣ ሰላመይ ኢኻ፣ ጸግዐይ ኢኻ፣ ዕርደይ ኢኻ፣ መጽለልየይ ኢኻ። እቲ ዝፍውሰኩም ኣነ እየ ዝበልካ ኣምላኽ፣ ኣምላኸይ ኢኻ። ሃሌሉያ፣ ሃሌሉያ። በይነይ ኣይኮንኩን፣ በይንኹም ኣይኮንኩምን። ኣምላኽ ኣሎ ምሳና፣ ኣምላኽ ኣሎ ሓላዊና። ሃሌሉያ። ነመስግኖ፣ እግዚኣብሔር ይመስገን። ወዱ እኳ ካብ ሃበና፣ ካልእ ኩሉ ምስኡ ይህበና ጽሑፍ። እግዚኣብሔር ይመስገን። ነቲ ሓደ ወዱ እኳ ምእንታና ክሕምሽሾ ዝፈተወ ኣምላኽ። ሃሌሉያ። ሕቶይ ሕቶኹም ኣብ ቅድሚ ኣምላኽ ቀሊል እዩ። እግዚኣብሔር ይመስገን። ሃሌሉያ። ነመስግኖ፣ ነመስግኖ። እንኳዕ ናባኻ መጻእኩ፣ እንኳዕ ናባኻ መጻእኩ፣ እንኳዕ ኣባኻ ዓረፍኩ፣ እንኳዕ ህይወተይ ኣብ ኢድካ ኾነት። ሃሌሉያ። እንኳዕ ህይወተይ ኣብ ኢድካ ኾነት። ሃሌሉያ። እንኳዕ ናትካ ኾንኩ። ሃሌሉያ። እንኳዕ ብጸልማት ውሒጥኒ ብኸምኡ ኣይተረፍኩ። ሃሌሉያ። ሬቤጌሌቤሌ በዲላ ባዳላ ባጋላ ባዳላ ባዚ ኢየሱስ። ሃሌሉያ። ንባረኮ፣ እግዚኣብሔር ይመስገን። ነመስግኖ። ሃሌሉያ። ሩባታት ማይ ህይወት ካብ ከብከብንኹም ክውሕዝ ዝበለ ኢየሱስ እዩ። ሃሌሉያ። ሰላመይ ይህበኩም፣ ሰላመይ ድማ ይሓድገልኩም ዝበለ። ሃሌሉያ። ኣርዑት ካብ ክሳድና ዝሰበረ፣ ማእሰርቲ ካብ እግርና ኩሉ፣ ካብ ኣእዳውና ኩሉ ዘውደቐ ኢየሱስ። ሃሌሉያ። ንጉስና፣ ሰላምና ጎይታ ኢየሱስ፣ መድሕንና ኢየሱስ ህያው እዩ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ህያው እዩ። ኢየሱስ ተንሲኡ እዩ። ኢየሱስ ኣሎ፣ ሎሚ ድማ ኣይደኸመን። ሃሌሉያ። ኦ ሃሌሉያ። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ዝዓረፈሉ ኣለኻኒ። ሃሌሉያ፣ ሃሌሉያ። ሕቶይ ዝምልሰለይ ኣምላኽ ኣሎኒ። ካብ ጭንቀተይ ዘበለ ኩሉ ዘናግፈኒ ኣምላኽ ኣሎኒ። ሃሌሉያ፣ ሃሌሉያ። ንነፍሰይ ዘዕግባ፣ ንሕማመይ ዝፍውስ ኢየሱስ ወዲ ህያው ኣምላኽ ኣሎኒ። እግዚኣብሔር ይመስገን። ወዱ ዘለዎ ህይወት ኣለዎ ጽሑፍ እዩ። ሃሌሉያ። ወዱ ዘለዎ ህይወት ኣለዎ ጽሑፍ እዩ። እግዚኣብሔር ይመስገን። ንዓኻ ካብ ረኸብኩ በልዎ፣ ኣምላኽ ይመስገን። ኢየሱስ ይሕሸና። ሃሌሉያ። ኢየሱስ ይበልጸና። ሃሌሉያ። ኣብ ህይወትና ይግዛእ፣ ኣብ ህይወትና ይሰልጥን፣ ኣብ ቤትና ይግዛእ ኢየሱስ። ኢየሱስ ይገለጽ። ሃሌሉያ። ኢየሱስ ይገለጽ። ሃሌሉያ። ንሱ ይሰበኽ። ሃሌሉያ። ንሱ ይረአ። ሃሌሉያ። ሃሌሉያ። ብቑስሉ ኢኹም ዝሓወኹም ጽሑፍ፣ እግዚኣብሔር ይመስገን። ሳላ ደም እቲ ገንሸል ጽሑፍ፣ እግዚኣብሔር ይመስገን። ሃሌሉያ። ብጸጋ ብኸምኡ ኢኹም ዝደሓንኩም ጽሑፍ፣ እግዚኣብሔር ይመስገን። ንእመኖ፣ ምዚ ቃል ኮይንና ንኣምላኽ ነመስግኖ። ራቫድያ ጀለቨጌንዶ ፓራላቫዶ ሴፓናናማጋንዶ ላዱራ ቫጋላቫዲና ማሕዶራ ሼፓራላቫድያ። ዓብዪ ኢኻ ኢየሱስ፣ ጎይታ ኢኻ ኢየሱስ፣ ሃሌሉያ። መድሓኒ ኢኻ ኢየሱስ፣ ሃሌሉያ። ኢየሱስ ፈውስና ኢኻ፣ ሃሌሉያ። ኢየሱስ ዕጋበትና ኢኻ፣ ሃሌሉያ። ኢየሱስ ሓይልና ኢኻ፣ ሃሌሉያ። ብኣኻ ንቐጽሪ ዘሊለዮ ኢየሱስ፣ ሃሌሉያ። ብኣኻ ንጭፍራ ጥሒሰዮ ጎይታ ኢየሱስ። ብኣኻ ብህይወት ይነብር ኣለኹ ኢየሱስ። ብኣኻ ንጸላተይ ሰዓርኩ ኢየሱስ፣ ሃሌሉያ። ብኣኻ ካብ ሞት ወጻኹ ኢየሱስ። ብኣኻ ካብ ጸልማት ወጻኹ ኢየሱስ፣ ሃሌሉያ። ኢየሱስ ህይወተይ ኢኻ ይብል ኣለኹ። ኢየሱስ መድሕነይ ኢኻ ይብል ኣለኹ። ኢየሱስ ተስፋይ ኢኻ ይብል ኣለኹ። ኢየሱስ መንበሪኻ ኢኻ ይብል ኣለኹ። ኢየሱስ ሓላዊኻ ኢኻ ይብል ኣለኹ። ኢየሱስ ናተይ ኢኻ ይብል ኣለኹ። ኢየሱሰይ ህያው ኢኻ ይብል ኣለኹ። ኢየሱስ ሃሌሉያ። ኢየሱስ ሃሌሉያ። ጎይታ ኢየሱስ ሃሌሉያ። ይስማዕ ኩሉ ኢየሱስ ናትና ምዃኑ፣ ኢየሱስ መድሕንና ምዃኑ፣ ሃሌሉያ። ኢየሱስ መንበሪና ምዃኑ፣ ሃሌሉያ። ኢየሱስ ሰላምና ምዃኑ፣ ሃሌሉያ። ብስሙ ኣርዑት ተሰብረ፣ ሃሌሉያ። ብስሙ መፈንጥራ ተበትከ፣ ሃሌሉያ። ብስሙ ህይወት ረኸብና፣ ሃሌሉያ። ኢየሱስ ህያው ኢኻ ንብል ኣሎና። ሽምካ ይቀደስ ንብል ኣሎና። ስምካ ይባረኽ ኣብ ማእከልና ንብል ኣሎና። ናይ ነገስታት ንጉስ ንስኻ ኢኻ ንብል ኣሎና። ናይ ጎይቶት ጎይታ ንስኻ ኢኻ ንብል ኣሎና። ርቤጌለበዲላ ባዳና ማሕዳላ ባዲና ማክሮዶሎ ቦድያ ማዶሻ ፓራላ ባዲና ማክሮዶሎ ቦድያ ላፖዳ ላቫጋላ ባዲና ማሶ ፓራላ ባዲ ኤማናና ማጋላ ባዲና ማሕዶሎ ቦካላ ባዲያ ኤማናና ማንቶ ሳፓራላ ባዲያ ኤላቦ ክራዳላ ባዲና ማሼያ ኤራቦናና ማንታላ ባዲና ማክረደደ በዲያ። ሃሌሉያ። መንፈስ ቅዱስ ስምካ ይባረኽ። ልሳንና ዝለወጥካ፣ ሃሌሉያ። ኣእምሮና ዝፈወስካ ኢየሱስ፣ ሃሌሉያ። ኢየሱስ ብዙሕ ጌርካልና ኢኻ፣ ሃሌሉያ። ኣክንዳና ኮይንካ ኢየሱስ ተዋሪድካ ኢኻ። ክትከብር ይግባኣካ እዩ ኣብ ማእከልና። ክትከብር ይግባኣካ እዩ ኣብ ዘመንና። ክትስልጥን ልዕል ክትብል ይግባኣካ እዩ ኢየሱስ፣ ሃሌሉያ። ከማኻ የለን ንብል ኣለና። ከማኻ ንዓይ የለን ንብል ኣለኹ ጎይታ፣ ሃሌሉያ። ጎይታ ቤተይ፣ ጎይታ ዘመነይ ይብል ኣለኹ። ጎይታ ኩሉ እንትናይ ይብል ኣለኹ። እስትንፋሰይ ኢየሱስ ንስኻ ኢኻ ይብል ኣለኹ። ሃሌሉያ። ሃሌሉያ። ባርኽዎ፣ እግዚኣብሔር ይመስገን። በዚ ኢየሱስ እንተሓጎስ። በዓል ኣብዒልና ዘይኮነስ ክንሕጎስ፣ ሃሌሉያ። ክንሕጎስ ብኢየሱስ፣ ሃሌሉያ። ክንልወጥ ኢየሱስ ፍቓድ እዩ፣ ሃሌሉያ። ክንባረኽ ናይ ጎይታ ፍቓድ እዩ፣ ሃሌሉያ። ክንባረኽ ናይ ኢየሱስ ዕላማ እዩ፣ ሃሌሉያ። መደቡ እዩ፣ እግዚኣብሔር ይመስገን። ስርሑ እዩ፣ ሃሌሉያ። ጎይታ እዩ፣ ጎይታ እዩ፣ ጎይታ እዩ፣ ጎይታ እዩ፣ ጎይታ እዩ፣ ጎይታ እዩ፣ ጎይታ እዩ ኢየሱስ፣ ሃሌሉያ። ኢየሱስ ከሎ ሕማም ኣብ ቤተይ ኣይስልጥንን እብል ኣለኹ። ኢየሱስ ከሎ መርገም ኣብ ልዕለይ ኣይስልጥንን እብል ኣለኹ። ኢየሱስ ከሎ፣ ሃሌሉያ፣ ኣብ ጸልማት ኣይመላለስን እብል ኣለኹ። ኢየሱስ ከሎ፣ ሃሌሉያ፣ ኢየሱስ ከሎ፣ ሃሌሉያ። ጎይታ ተመስገን፣ ሃሌሉያ። ኢየሱስ ተባረኽ ንብል ኣሎና። ኢየሱስ ልዕል በል ንብል ኣሎና። ኢየሱስ ከማኻ የለን ንብል ኣሎና። ናይ ትንሣኤ ንጉስ ንስኻ በይንኻ ኢኻ ንብል ኣሎና። ሃሌሉያ፣ ሽምካ ይቀደስ፣ ስምካ ይባረኽ። ልዕል በል፣ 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 ተባረኽ። ሃሌሉያ። ኣብ ማእከል ቅዱሳንካ፣ ኣብ ማእከል ቤትካ፣ ኣብ ማእከል ማሕበርካ ክበር ንብል ኣሎና። ኣብ ሰማያት ንገስ ንብል ኣሎና። ኣብ ኩሉ በሪካ ተገለጽ ንብል ኣሎና። ኢየሱስ ንዓኻ ዝመስል የለን ንብል ኣሎና። ዝዳረገካ ሓደ እኳ የለን ንብል ኣሎና። ምድሓን ብኻልእ ከቶ የሎን ንብል ኣሎና። ምድሓን ብኢየሱስ ጥራይ እዩ ንብል ኣሎና። መንገድን ሓቅን ህይወትን ኢየሱስ ንስኻ ኢኻ ንብል ኣሎና። ሃሌሉያ፣ ተመስገን፣ ተመስገን፣ ተባረኽ። ሃሌሉያ፣ ክብሪ ንእግዚኣብሔር ይኹን። ሃሌሉያ። ፓስተር ቴዲ ክጽውዕ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ኣቦና ኣዚና ነመስግነካ ኣለና። ጎይታ ስለ ምሕረትካ በዚ መዓልቲ እዚ እግዚኣብሔር ክብሪ ንበካ ኣለና። ደቅኺ ካብ እግዚኣብሔር ተማሃሩ ክኾኑ እዮም፣ ሰላም ደቅኺ ድማ ክበዝሕ እዩ ከም ዝበለ ቃልካ እግዚኣብሔር ካባኻ ምምሃር ስለ ዝኾነልና እግዚኣብሔር ኣዚና ነመስግነካ። ነገር ኩሉ እግዚኣብሔር ዘድልየና ዘበለ ንስኻ ትመልኣልና፣ ነንመዓልቱ ዝኸውን ከኣ ትበና ስለ ዘለኻ እግዚኣብሔር ኣዚና ነመስግነካ። ጎይታ ከምዚ ኢልና ብሕብረት ኣብ ቅድሜኻ ክንቀርብ ዕድል ስለ ዝሃብካና እውን ኣዚና ልዕል ነብለካ ኣለና። ሕጂ ድማ እግዚኣብሔር መዓልታትና፣ ዘመን ህይወትና ኩሉ ንኽብርኻ ክኸውን ንዓኻ ኣሕሊፍና ንበካ ኣለና። ነዚ ብስምካ ዝጸዋዕካዮ ህዝቢ ድማ ጎይታ እባርኾ ኣለኹ። ምእታው ምውጻእ እዚ ህዝቢ እዚ ዝተባረኸ ይኹን። ንምጽላይ ሓይሊ ዝረክብ ህዝቢ፣ ንምንባር፣ ንምእታው፣ ንምውጻእ ሓይሊ ዝረክብ ህዝቢ፣ እግዚኣብሔር ቃልካ ንምንባብ፣ ኣብ ቅድሜኻ ንምቕራብ ሓይሊ ዝረክብ ህዝቢ ክኸውን ጎይታ እባርኾ ኣለኹ። እቲ ዝባረኩሞ ብሩኽ እዩ ጽሑፍ እዩ እሞ፣ ስለ ዝባረካና ክብሪ ንዓኻ ይኹን፣ ብጎይታ ብየሱስ ክርስቶስ ያው ስም፣ ኣሜን። ከምቲ ብሰላም ዝመጻኹም ብሰላም ኪዱ፣ እግዚኣብሔር ባርኩም። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብቲ ጻዕረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ። ትጾሙ ይለግስ ከም ግመ ተበቲኑ።